እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌበን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰንበት 21 መስከረም መደብና መጀመርያ ከም ልሙድ ዜና ክቐርብ እዩ። ብድሕሪ እዚ ዕላልና ምስ መርሃዊት ክቕጽል እዩ። ሰናይ ምክትታል። ومال بدا من قبي بلعبتكم بلوسو، بناكم ما مودق بديكم تروسو، تاريخ عبي حدكوكم مسرقو تلبوسو. اتفانيكم بسميت عباي ديما يتبدي، اتفينا شبابي وقلع الكل شدي. يجبجب ويسن سميت وطن للحزي، فايش دمتو قنادل شان انتو للتركي. فنتيت فتاي تترسى حقو سنين سفلال، مال ونواي للداور ما تلقاس كم تلال. وطن لحاق الكريتو كيف حمق وكي حال، أمانتكم مدركم فاش حبن وجمال. ومال بدا من قبي بلعبتكم بلوسو، بناكم ما مودق بديكم تروسو، تاريخ عبي حدكوكم مسرقو تلبوسو. اتفانيكم بسميت عباي ديما يتبدي. እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ፍልይቲ ራፖርተር ባይቶ ሰብኣዊ መሰላት ውድብ ሕቡራት ሃገራት ናብ ዓዲ ጥልያን ዝርከቡ ኤርትራውያን ስደተኛታት ከተዘራርብ እያ። 24 ኤርትራውያን ኣብ ናይ ጽዕነት መኪና ተጻዒኖም ንዓዲ እንግሊዝ ክኣትዉ ተታሒዞም። ዝርዝር ዜና። ፍልይቲ ልእኽቲ ወይ ራፖርተር ባይቶ ሰብኣዊ መሰላት ውድብ ሕቡራት ሃገራት ወይዘሮ ሺላ ኪታ ሩት ካብ 22 ክሳብ 26 መስከረም ሓበሬታ ንምርካብ ምስ ኤርትራውያን ስደተኛታት ርክብ ከተካይድ ምዃና ስታር ኣፍሪካ ዝተባህለ ማዕከን ዜና ኣፍሊጡ። እቲ ዜና ብተወሳኺ ኣብቲ ዑደታ እዛ ፍልይቲ ልእኽቲ ምስ ኣብ ወጻኢ ሃገር ነዊሕ ዝገበሩ ስደተኛታትን ሓደስቲ ሓተቲ ዕቑባን ንኣብ ኤርትራ ዘሎ ሰፊሕን ስልታውን ምግሃስ ሰብኣዊ መሰላት ኣመልኪታ ቃለ መሕትታት ከተካይድ ምዃና ተሓቢሩ። ወይዘሮ ኪታ ሩት ናብ ኤርትራ ዑደት ከተካይድ እኳ እንተሓተተት፣ መንግስቲ ኤርትራ ንሕቶኣ ጸማም እዝኒ ስለ ዝሃቦ፣ ንኣብ ወጻኢ ዝርከቡ ኤርትራውያን ስደተኛታት፣ ተጣበቕቲ ሰብኣዊ መሰላት፣ ኣባላት ዝተፈላለያ በርጌሳውያን ማሕበራት ብምርካብ ሓበሬታ ክትእክብ ከም ዝተገደደት ገሊጻ። ከም ዝፍለጥ፣ እዛ ፍልይቲ ልእኽቲ ናብ ባይቶ ሰብኣዊ መሰላት ድሮ ክልተ ጸብጻባት ኣቕሪባ ኣላ። እቲ ናይ መጀመርታ ጸብጻባ ንሓፈሻዊ ኩነታት ሰብኣዊ መሰላት ዝምልከት ክኸውን እንከሎ፣ እቲ ካልኣይ ጸብጻባ ግን ንግዱድ ሃገራዊ ኣገልግሎትን ጽልዋኡ ኣብ ኩነታት ሰብኣዊ መሰላት እታ ሃገርን ምስ ዋሕዚ መንእሰያት ዘለዎ ምትእስሳርን ዝምርምር እዩ ነይሩ። ኣብ ርእሲ እዚ፣ ውድብ ሕቡራት ሃገራት ኣብ ዝሓለፈ ዋርሕ ኮሚሽን ምርመራ ሰብኣዊ መሰላት ንኽምስረት ዘመሓላለፎ ውሳኔ፣ ነቲ በዛ በዓልቲ ሞያ ዝተገብረ መጽናዕቲ ዘሐይል ምዃኑ ሰብ ሞያ ይገልጹ። 24 ኤርትራውያን ኣብ ናይ ጽዕነት መኪና ተሓቢኦም ናብ ዓባይ ብሪጣንያ ኣብ ዝኣተውሉ እዋን ኣብ ከባቢ ዶቨር ዝተባህለት ከተማ ከም ዝተታሕዙ መርበብ ሓበሬታ ዘ ጋርድያን ኣፍሊጡ። እቲ ዜና ብተወሳኺ ብሰንኪ እዚ ፖሊስ እታ ሃገር ነቶም ስደተኛታት ተሓባቢርካዮም ብምባል ሓደ ሰብ ኣሲሮም ከም ዘለዉ ኣፍሊጡ። እቶም ስደተኛታት ኣብቲ ቦታ ሕክምናዊ መርመራ ከም ዝተኻየደሎምን ንወላ ሓደ ካብኣቶም ናብ ሆስፒታል ምልኣኽ ከም ዘየድለየን እውን ተፈሊጡ ኣሎ። እዚ ጉዳይ ዘጋጥም ዘሎ ብምኽንያት ኣብ ካሌ ዘሎ ናይ ስደተኛታት ዘይሕጋዊ መዓስከር መንግስትታት ዓባይ ብሪጣንያን ፈረንሳይን ኣብ ዝርርብ ኣብ ዘለዋሉ እዋን እዩ። ካሌ ኣብ ገማግም ሰሜናዊ ባሕሪ እትርከብ ፈረንሳዊት ከተማ ኮይና፣ ካብ ኣፍሪቃን ኤዥያን ዝመጹ ስደተኛታት ካብ ፈረንሳ ናብ ዓባይ ብሪጣንያ ንምስጋር ዝጥቀሙላ እያ። ናይ ምስጋር ዕድሎም ዝጽበዩሉ ዘይሕጋውን ዘይወግዓውን መዓስከራት ከም ዝሰርሑ ከኣ ይፍለጥ። ከም ዝፍለጥ፣ ኣብዚ ሒዝናዮ ዘለና ዓመት ጥራይ ቁጽሪ ናይቶም ናብ ዓዲ ጥልያን ዝኣተዉ ኤርትራውያን ስደተኛታት 27,000 በጺሑ ከም ዘሎ ወግዓዊ ጸብጻባት ኣሎ። በዚ መሰረት፣ ሃገራት ኤውሮጳዊ ሕብረት ብዋሕዚ ስደተኛታት ተሸጊረን ከም ዘለዋን፣ ገለ ሃገራት እውን ዳርጋ ንስደተኛታት ግቡእ ኣቀባብላ ምግባር ገዲፈንኦ ከም ዘለዋ ይሕበር። ኤርትራውያን ብብዝሒ ሃገሮም ራሕሪሖም ክወጹ ዝገብር ዘሎ ጉዳይ ደረት ኣልቦ ሃገራዊ ኣገልግሎት ምዃኑ ፍልይቲ ልእኽቲ ባይቶ ሰብኣዊ መሰላት ውድብ ሕቡራት ሃገራት ወይዘሮ ሺላ ኪታ ሩት ኣብ ካልኣይ ጸብጻባ ምሕባራ ይዝከር። ንሎሚ ዝተዳለወ ዜና እዚ እዩ ነይሩ፣ ክቡራት ተኸታተልቲ። እዚ ድምፂ መድረኽ ኤርትራውያን እዩ። ይሓርድዋ ኣለዉ። ንዕ በጃኺ ውፂ፣ ንዕ ዕድል ክረኣይ፣ ምስ ጎይታ እያ ክትብልኒ ጎይታ ሪኺ። ሕጂ ድማ ክኽተል እናበልኩ መቸም ወፂአ፣ ከም ዘይውፅኣ የለን ረኣዮ። መሊሰ ናብ ማና ኮሊለ ረኣይ። ኮሊለ ወፂአ ከይደ መፂአ መንገዲ 2 ሰዓት ክኸውን ብሞተር ሳይክል ተሰቒለ። ሞተር ሳይክል ሰቒሎምኒ። መን እዩ ከደብፅሓኪ? ልዕሉ እንታይ ይፈልጦም። ሓደ ተስፋይ ዝበሃል ሒዝኒ ንዓይ መፂኡ ስጋብ ዓብደራፊዕ ዝበሃል ዓዲ። በይንኺ ኢኺ ዓብደራፊዕ ዝበሃል። እወ፣ በይነይ። ሩቺ ሓፍትኺ የላን ምሳኺ? እወ፣ ተሪፋ ሰሊ መን ክኸፍለላ ንዓኺ ከውፀኪ ንዒ ንውላድኪ፣ እዚ ኩሉ ንኣነ ንሰናይ ክገብር ከስተማስል እየ ድማ። እሞ ሓፍተይ ከይደ ክልቴና ተሓናኒቕና ምፍልላይ ኣቢና። ከመይ ኢና እሞ ክንከውን ኢልና መቸም ኣቢና ምፍላይ። ደሓን እሳ ኣነ ኣማ ብዓብዩ ኣማ ስለ ዝኾነ ስድራ ክትእምን ትኽእል ጓለይ ስባመይተይ ኣንዳበለት ኣዴኺ ጽልልቲ እያ ተቐይራ ዘላ። ኣዴኺ እኮ ተጸሊላ እያ መርሃዊ ትብለኒ። ኣዴኺ ተጸሊላ እያ እኮ ወድኺ ከምዚ ሕማቕ ኣይትኣምንያ ንዒ ደኣ ውፂ ቴሌፎን ርኸብያ ነዴኺ ኣብኡ ቴሌፎን ትረኽቢ ኢኺ። መስመር ቴሌፎን ኣትወኪ። ኣነ እሞ መን ክቕበለኒ? መን ይቕበለኒ? ዝቕበለኒ ሰብ የለን። ደሓን ንዒ ክልምነልኪ እየ በዚ ኣነ ድኽም እየ ዝብል ዘለኹ ኣብዚ በቃ ኣነ ኣብዚ ድማ ኣይጠዓመንን ስራሕ ሓፂርኒ። ብሌላ ብዙሕ ነገር እንዳነበዐት ማንታ ማንታ እያ ትነብዕ። ኣንቲ ወይ ይፈልጠኒ እዚ ኩሉ ሽግር ክስያ ድማ ቁሩብ ተስፋ ትህበና ትድውለልና ትልምነልና ነይራ እባ። እወ። ኣብ ሲና ዋላ ከለና ከምዚ ዓይነት ወፅየ ካብታ ሞተር ሳይክል ወሪደስ ካብኣ ምስ ኣውረዱኒ ኩናማ መፂኦምና ጸለምቲ ዓረብ እዮም ዝዛረቡ ኩናማ እዮም። እወ። መፂኦም ኣዋልድ ኣርባዕተ ኣዋልድ ክልተ ወዳ ዘለዎም ምስቶም ሽዱሽተ ሰባት ጸንቢሮምኒ። ኣብኡ ውሕጅ ጸኒሕና ነቲ ውሕጅ ኣስጊሮምና። እወ። ነቲ ውሕጅ ኣስጊርና ብእግሪ ካብታ ሞተር ሳይክል ወሪድና እዩ። እወ። መንገዲ 2 ሰዓት ሰዓት ፈረቓ ንኸውን እንዳበልና ምኹኣት ኢና ኣነ እንድሕሪ ሰን እሞ ደሓን እየን ብፅብፅ ብላ ጓል ፈጢሩለ። ኣቲ እንታይ ኮንክ ንዕ እንደጀ ክብላን ወይ ኣታ ኣነስ እንታይ ኢለ እየ ምኽዕለን ናይ ሓሚመ እንድየ ይጠዓኹን። ግዜ እቲኣ ድማ ጓለይ ማስትሬሽን መፂኣትኒ ወይ ናተይ ክትከፍት ድማ መዓት እያ ዝዓድለይ። ሓሚመ እየ ዘለኹ በጃኺ ንዕነ ምሳይ እንዳበልኩ ሒዞሙና ወፂና ኣብ ሓንቲ ኣጉዶ ኣቲና። ድሕሪ 2 ሰዓት ኣብ ሓንቲ ኣጉዶ ኮፍ ኢልና እቲ ተስፋይ ናብኡ ይድውል፣ ኣበይ ኣለኺ? ኣብዚ ኣለኹ፣ እዛ ኣጉዶ እዚኣ። ሕራይ ኣለኺ፣ ካብኡ ድማ ክትብገሲ ኢኺ። ሕራይ እዋ ሓዲርና፣ ካብኡ ድማ ህዲሞምና፣ ህዲሞም ኣብ ሓደ ጸድፊ እትዮምና፣ ፖሊስ መጺኦምና ኢሎም ንሶም። ኣብ ሓደ ወይ ራሻይዳ እዮም መፂኦምና ኣነ። ሰጊርክን ኣለኽን ዶብ ማለት እዩ ናብ ሱዳን? እወ፣ ሱዳን ኣቲና። እወ። ዓረብ ተቐቢሎምና፣ ኩናማ እዮም ዓረብ ዝዛረቡ። ኣብኣ ኮይንና ኣብቲ ሓንቲ ኣጉዶ ድማ ካልኦት ነይሮም፣ 17 ሰባት ኣለዉ ይብሉ ነይሮም። ንዓና ድማ ኣብቲ ኣጉዶ በጀካ ንሕና እተን ኣርባዕተ ዋልድ፣ ኣነ፣ ሰለስተ ዋልድ፣ ኣነ ራብዓይተን ክልተ ወዳት፣ ሽዱሽተ፣ ክልተ ወዳት ድማ ኣብኣ ጸኒሖምና። ናይ ካልእ ሲምሳሪ ናዚ ማለት እዩ። እቲኦም ናይ ካልእ ድማ 17 ኣብኡ ጸኒሖም ከምዚ ኢልና መጺና ማለት እዩ። ኣብ ጉድጓድ በቲ ታሕቲ ጸድፊ እትዮምና መሊሶም መሊሶምልና ማፊ ማፊ ዘሎ ገለ እናበሉ ምጺኦም ደይቦም እትዮምና ኣብኡ ኣብቲ ዝነበርናዮ እትዮም ንዓይ መጺኦም ለይቲ ሰዓት ክንደይ እሞ ክብለ ምንታይ እኽሪ ለይቲ ያላ ዋሕዳ በናት ኢሎም ኣውጺኦምኒ ንዓይ። እወ። ዋሕዳ በናት ያላ እዚኦም ማይ ናትክን እዮም ምሽ መዓኪ እዚኦም ሓግኺ ይኮኑን እዚኦም ክዛረቡ ስለ ዘይክእሉ እምበር ይሰምዕ እየ ድማ እዛ ዓረብ ዝስምዐኒ ይተርጅሙለይ ድማ ነይሩ። ኣነ ይፍለን እየ ካብዘን ኣዋልድ ኣብኣ ድማ ልሕግ ምስዚአን ኣነ ካብዚአን ኣይፍለይን እየ ኢሉኪ እሞ ኢሉኪ እዩ እቲ ዝበለኪ ሰብ ዘምፀኪ ኢሉኪ እሞ ራኸቡኒ ትኸዲ ኣለኪ ናብ ሞት ክትተርፊ ኢኺ ኣብዚ እንታይ ክትኮኒ ኢኺ እዚኦም ኣይናትክን እዮም ኢለ ምስ ሰብ 17 ወዳት ተሓዊሱ ኣነ መበል 18 ብእግርና። እዚ ኩሉ እሾኽ፣ እዚ ኩሉ እሾኽ፣ እዚ ኩሉ እሾኽ፣ እዚ ኩሉ ጸገም፣ እዚ ኩሉ እሾኽ፣ እዚ ኩሉ እሾኽ እንዳሰሓቡ እዞም ኣወዳት በዚ እግረይ እንዳሰሓቡ እንዳሓዘሉኒ ወፂና ወፂና። እዚኣ እንታይ ናይዛ ዓዲ መኪና ሎሪ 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 ኒዮ ጸኒሓትና መብራህቲ ጥፊኦም ኣብ ሎሪ እሶም ኣብ ሎሪ ስቂሎሙና። እትዮም ኣሕዋተይ ኣነ ካባኹም ኣይፍለን እታ መንገዲ ስለ ዝረኣኽዋ ኣይፍለን እየ ምሳኹም እየ ዝስቀል ኢለ ከምዚኣ ገይሮም ደኺመ ኮፍ እዮም ኣቢሎምኒ። ልበይ ውትፍ ኢላ ክትወፅእ ደልያ ደኺመ። እቲ ሓደ ሓዝለኒ እቲ ሓደ ዋላ እቲ ምሕዛል ሓጎፅጎፅ ኮይኑ ሓጎፅጎፅ ኮይኑ እውን ናብ ራሻይዳ እዮም ዝወስኑ እየ ድብል ኣነ ብልበይ ተቐዳመይቲ ተረኣያትኒ። ናብ ራሻይዳ እዮም ዝወስና ዘለዉ ኢለ በቃ እዚኦም ናብ ራሻይዳ እዮም ዝወስና ዘለዉ። እዚ ናብ ራሻይዳ እዩ ናብ ራሻይዳ እዩ ሚዛን ሕጂ ሰለስተ ወዲ ኣነ ድማ ሕጂ በቃ ኣደይ ትመውት ኣነ ድየ ቀዲመ ክመውት እሳ ከመይ ክኸውን እንታይ ኢና ክንከውን እዚ ኩሉ እንዳበልኩም በቃ ሕጂ ድማ ክመውት እየ እናበልኩ ዝዛረብሉ ጸኒሓስ ኣብ ሎሪ ስቕል በቃ ናብ ራሻይዳ እዮም ዝወስና። ራሻይዳ የለ ገለ የለ ኣብ ቅድሚት ሰቒሎም ንወስዳ ኣውቲስታ ናተይ ሽግር ኣይውዳእን። እዚ ኩሉ ጭቃ ተሸኺላ እሳ ድማ ጭቃ የውፅዎ እትዮም ኣሕዋትና ወሪዶም ካብኡ ጭቃ እንዳፀረጉ ኣብ ቅድሚት ተሰቒላ ምስ ኣውቲስታ ወይ ኣውቲስታ ድማ ነፍሰይ ኣብ ላዕሊ ክስቀል ድማ ኣብዮምኒ። ኣይስቀልን ኢሎም እቶም ኩናማ ሒዞምና ዝነበሩ ስንጥዝ ኣቢሎም ካብቶም ኣወዳት ውይ እዚኦም ኤርትራውያን ግን ክነፍዑ ፅዕር ኣቢሎም ኣነ ድማ ክስቀል ልሕግ ብየን ገይረ ኣብኣ ስቕል ኣቢሉ እዚ ኣውቲስታ ድማ ኣብ ነፍሰይ ምንቅስቃስ ናተይ ብዙሕ ነገር እዩ እንድዒ ናተይ ብዙሕ ነገር እዩ። ካልእ ሰብ ኣይነበረን ኣብታ ቅድሚት? መከላኸሊ ብሉ ገለ ብሉ ወላ ሓንቲ ወላ ሓደ ቅድሚት ኣነ ወላ ሓንቲ ነገር ኣነ ሲ ነፍሰይ ኣይፈልጥን እየ። ኣነ HIV የለን ከም ዝበሃል ኣነ HIV ኢለዮ ኣነ HIV ኢለዮ ኤድስ ኤድስ ኣነ ኢለዮ ኣምሓርኛ ድማ ይዛረብ ከምኡ እዩ ስርሑ። ምሽ መሽክላ እንዳበለ እንታይ እሞ ክገብር ኢለስ ከመይ ገይሮም እዮም ኣሕዋተይ ክሰምዑ እናቱ ዋርድያ ድማ ኣለዎ ብደገ ወላ ሓንቲ ንስካ ድማ ረኣዮ ብንብዓት የዒንተይ ፈረግ ኢሉ ክወፅእ እንታይ ኮንኪ እቲ ማይ ስተይ ማይ ንዓይ ፈውሲ ኮይኑኒ ማይ እቲ ማይ ስተይ ስኺ ኤሪትሪ ኢትዮጵያ ኣነ ኤሪትሪ እየ ኤሪትሪ ሕልዋ እንዳለ ዋይ እንታይ እየ ዝገብሮ ሕጂ ከምቲ ኣንቱም ኣደን ወድን ሓለላት ኣንቲ ድንግል ማርያም ኣውፂኹምና ካብቲ ፀቢብሲ እንታይ እየ ምስ ምንታይ እየ ክፅብፅቦ እንታይ እየ እንታይ እዩ ዝበሃል ኣንቲ ሚዛን ርግምቲ ምስኣ በቃ ኣንቲ ሚዛን ርግምቲ ንዓይ ከምዚ ጌርክኒ ካብ ልችያ ዲኺ ኣባሊፅክኒ እንታይ ከ ዘይብል ኪድ ማድለንስ ኣስቅጥ ከምዚኣ እንዳበልኩ ወፂና መሊስና ናብ ካልእ መኪና ተቐይርና። ካብኣ ካብታ ገለ ዝበሃል ዓዲ እንታይ እቲ ዓዲ እንድዒ ፈለጥኳ ናብ ዓዲ እትዮምና እቲ ዓዲ ኣማ ጠፊእኽኒ ጠፊእኽኒ። ሰምዓኪ ኣለኹ ኣነ። ኦኬ ሕጂ መፂኺ። ኣሎ ኣሎ ኣለኻ ሕጂ ሰበ ግብ ኢልኪ ፀኒሕኪ። እወ ሕጂ ዓዲ ከምፃልኪ እወ ደርግ ኣቲ ገለ ወይ ገለ ትበሃል ዓዲ ኣብኣ ኣትዮምና። ንኒው ንካርቱም ገፅኪ ኢኹም ተምርሑ ዘለኹም ሕጂ ማለት ድዩ? እወ ንካርቱም እንድዒ ኣበይ ከም ዘለና እሞ እንታይ ይፈልጥ ኣለኹ ኣነ። ኣበይ ከም ዘለና ኣይፈልጥን ኣይፈልጥን። ሽዑ ቴሌፎን ተደዊሉኒ ኣብታ ሓንቲ መኪና ምስ ተቐየርኩ ንዖም ተነጊሮም ድማ ኣሕዋት ተጋሲሶምኒ ኢሎም ንኸ እንታይ እሞ ክብል ወላ ሓንቲ ክገርመኪ ምስ ማስትረሽነይ ሞዴስ ኣውፅኦ እኮ ርእየዮ ወላ ሓንቲ እወ ገሊኦም ኣነ ንዓይ እንድዒ እዚ ዓለም እዚ ፍጥረት እዚ እንድዒ ኣነስ እንድዒ ገርመኒ ኣሎ ከመይ እንድዒ ረኣየኒ ኢለ ዋይ ቀጭጭዎ። ኣብ ሲና እኳ እዚ ኩሉ ነብስኻ ሰሪፁ ከሎ ደብሉኻ ደኣ እሞ እዚ ክገድፈኒ ድማ እዛ ነብሲ ቁሩብ ማዘር ቴሬዛ ደው ትብል ብፅማቓ ጌራ ብገሊኣ ጌራ ዝመለሰታ ነብሲ። ኦፍ። ሽዑ ከምዚኣ እንዳበልኩ መን ረኽበኒ? ሓደ እንድዒ ኣነ የማነ እዩ ዝረኽበኒ። የማነ ምስ መን ኣለ ክብለኒ። ኣነ ፈሪሐ ተልኩስ ኣምሓርኛ ሰምዕ፣ እሱ ትግርኛ ኣምሓርኛ ዝሰምዕ ድማ። ኣለኹ ዘለኹ ጸዛ ጠፊእኽኒ። ኣለኹ፣ ኣለኹ። እሽ፣ እሽ፣ እሽ። ኣለኹ፣ ኣጆኺ። ክንዲ ገለ ክኸውን፣ በቃ ክንዲ ገለ እዩ ዝኸውን። ፈሪሐ ተልኮ ሰሚዐ፣ እንታይ ኮንኪ ፈሪሕኪ ኢሉኒ ንሱ ድማ። መሊሰ ፍራሕ ኣብዛ ክዳነይ ክሸይን፣ ክሸይን ደልየ ኢለዮ፣ ሽዑ ኣነ ክሸይን ደልየ ኢለዮ። እወ። ውረድ ኢሉኒ። ውረድ ኢሉኒ። ዓበያ ድማ ገይረ። ሽዑ ድማ ኣስላመይቲ ኢለዮ። ኣነ መስሊም ኢለዮ። ሃይማኖት እሺ ቀቢለዎ። ኣነ መስሊም ኢለዮ። ሕራ። ኣነ መስሊም ኢለዮ። ሸይነ ኣውርድ ኣቢሉኒ። እንታይ ኮንኪ ክትፈርሒ? ምሳይ እንዲኺ ዘለኺ? ምስኡ ፋል የማነ ዝበሃል። ልዕሊ እዚ የማነ ዝበሃል ኣነ ኣይፈልጥን እየ። እንታይ ዝኾነ እዩ ሕጂ? ምስ የማነ ዝበሃል ካብ ኢትዮጵያን ክተደውይልክ ርኸብዮ ኢሉኒ። ረኺበዮ ምስ ሓደ ሰብኣይ ደለኺ ኢሉኒ። በቃ፣ በቃ፣ ጽቡቕ ኣለኺ ኢሉኒ። እዛ ልበይ ምልስ ሕጉስ፣ ሕጉስ ኢለ በቃ ምዝራብ ነቲ ሰብኣይ ኣብየ ነይረ። እወ። ሕጂ ብኣምሓርኛ ገይሩ፣ እቲ ኣምሓርኛ ድማ ይሰምዖ፣ ይዛረበኒ። ሕጂ እንታይ ኮንኪ ክትፈርሒ ኢሉኒ ንሱ ብኣምሓርኛ ገይሩ። ኣነ ካብዘን ኣምሓሩ መሲሉ ኣይፈለጠንን ኣሎ። እወ። እዚኦም ኢትዮጵያዊት እየ መሲለዮ። ከምዚኣ ኢለ መፅየ ማለት እዩ። ከምዚኣ ኢለ ምስ መፃኹ ዳሕራይ ኣትየ ምስ ደቁ ምስ ሰበይቱ ኣብ ቴሌቪዥን ዘለዎ ቦታ፣ እቶም ኣወዳት ድማ ካባይ ተፈልዮም። እታ ሻንጣይ ሒዞምለይ እታ ሞዴስ ዘላታ እወ። ቅያር ክዳን ላባ እሶም ተሰኪሞም፣ ወላ እሳ ከቢዳኒ። እሳ ሒዞማ ኣብኣ ተፈልያ ምስኦም። እወ። ሽዑ ኣምፅለይ ኢለያ ነታ ጓል ኣረዲኤያ። መቸም እንዳጋጨኹ እንዳጋጨኹ ንዕበጃኺ ሻንጣይ ኣብኡ ኣሎ ኢለያ። መን ሽሙ ኢላሃኒ ጎይትኦም፣ ጎይትኦም እየ። ኣንታ ከ መን ኢኻ ከ ሽምካ ኢለ እሾኽ እንዳልገሰለይ። ጎይትኦም እየ ሽመይ፣ ጎይትኦም ኣጆኺ ዝሓፍቲ እዮም ዝብሉኒ። ኣጆኺ ዝሓፍቲ፣ ኣጆኺ። ኣነ ሕቁን ኢለ ኣለኹ። እሶም ፈልመዮም እዮም ኣይፈልጥዎን። ናብ ራሻይዳ እዮም ዝወስዱና ዘለዉ እየ ኣነ ዝብል። ንዖም ድማ ኣይነግሮምን ክፈርሑ። እወ። ክፈርሑ ቁሩብ ዓረፍ ፍትን ከብል ድማ ሰምዑና። ኣበይ ዲኺ ነይርኪ እስኺ? እወ። እንታይ ዲኺ ይብሉኒ። ዋይ ዋላ ሓንቲ ኢለ፣ ኣዚ ዓረብ ኣብ መሰንሰላ ዝረኣኽዎ እየ ይብሎም ንዖም የሽክዖም። ተይ ኢለ ሽግረይ ከዕልሎም። እወ። ተገበሩ። ሽዑ ዳሕራይ ከምኡ እንዳበልኩ፣ ከምኡ እንዳበልኩ ከይደ መፂና ካብኣ ምሸት ምስ ኮነ ድዮም ኣበጊሶምና እስከ ፅንሒ እዚኣ ክዝክር እየ። ኣብኡ ለይቲ በጊሶምና። ዝኹሉ ለይቲ፣ ዝኹሉ ለይቲ መንገዲ ጠፊእዎም ክንብገስ ክልተ መኪና ኮይንና ኢና ተበጊስና። እወ። ብቴታ ማለት እዩ። እወ። ከምዚ ናይ ራሻይዳ ብቴታ ክልተ መንገዲ ጠፊእዎ፣ እቲ ናህና ዝሓዘና ነቲ ይድውለሉ፣ በዚ ከም ዘለኹ መንገዲ ጠፊእዎም ተጠፋፊኦም። እወ። ተጠፋፊኦም። ክንደይ ግን ተረኺቦም ኣብ ሓደ ዓዲ ኣቲና። ኣብ ሓደ ዓዲ ኣቲና ኣብኡ ውዒልና። ኧረ። ኣብኡ ውዒልና ኣብኡ እትዮሙና ብጥሜት ሜትና። መግቢ የለ፣ ገለ የለ፣ እዚ ኩሉ ድማ ብደይ መግቢ ኢና፣ እዚ ኩሉ ብደይ መግቢ እዩ። እወ። መግቢ የለ፣ ገለ የለ፣ ወላ ሓንቲ መግቢ ዘየለ። እሶም እትዮም ኣወዳት ኣብ ጅቦኦም ሰልዲ ነይርዎም ብር። እወ። ሃቡሞ እዚ ብር፣ እቲ ብር ሃቡሎም ሂቦሞም። ኣነ ወላ ሓንቲ ሳንቲም የብለይን፣ ወላ ሓንቲ ሰልዲ ነበረኒ። ኣነ በጃኹም ነብሰይ ክሕጸብ ኢለያ፣ ጓል ነይራ ኣብኡ፣ ነብሰይ ክሕጸብ ኢለያ፣ ሓራይ ኢላሃኒ። እወ። ኣነ ዓያና ኢለያ፣ ነጊረያ፣ ጠቒሙና እቲ ናይ ግብጺ፣ ሓሚመ ኣለኹ ኣነ። እወ። ዕንደይ ዙርያ ኢለያ። ኣለኒ ማሰጅን ክሕጸብ ደልያ፣ ቅይር ደልያ። ማ ምሽክላ፣ ቀይር ኢላትኒ ንዖም ሓፍቶም። ቀይረ እዛ ነብሰይ ማይ ኣፍሲሰያ፣ ወዮ ጥሜት መሊሱ ሃለፍ ማይ ምስ ኣንጠብኩሉ ነብሰይ ጽግዕ ኢለ ኣጆኽን ኢሎም እዞም ኣወዳት። እቲ ክዳውንቲ ኩሉ እቲ ናቶም ግፍፍ ኣቢሎም ብሓንሳብ ሓዊሶም ኣብዚኣ ደቅስ ሓመድ እዩ እቲ ገዛ ዘእተውና። ኣብዚኣ ደቅስ ኢሎም ኣብኣ ደቂሰ እዛ ልበይ ሰለል ከም ገለ ክውን ኣብኡ ደቂሰ ከለኹ ጥሜት ምዉት እቲ ገንዘብ ቀይሮም ብሽኮትን ኮኳን እዩ ዘሎ ዝግዛእ። ካልእ ወላ ሓንቲ የለን ኢሎሞም ካብ ድኳን ብሽኮትን ኮኳን ኣምፂኦም። እሱ በሊዕናዮ። ቀይሮምሎም ሰልዲ። እሱ በሊዕና ኣብኡ ውዒልናስ ድሕሪ 2 3 ሰዓት 4 ሰዓት እተን ኣዋልድ ዝገደፍኮን እዩ። እወ። እሰን መፅየን ሰለስተ ኣዋልድን ኣርኪበን መፅየን ምስቲ ቀንዲ ቆራፂ ኢዱ ሒዝና መፅየን። እሞ ኣበይ ኮይነ ከመይ ኢኽን ክተረዳእኒ ከምቲ ኢላና ሓደ ቆራፂ ኢዱ ሰብኣይ ኣምፂእና ይብላኒ። በቃ ዋላ ሰን ሰንቢደን ምስ ረኣየንስ ውይ ጸሎት ክገብር ገለ ስለ ዝሪኣን ነበራ። ገለ ሕጂ ውይ ኣነስ ምሳኺ ተጸንቢርና፣ ምሳኺ ተሓጒስና፣ ተሓጒስና ገለ ኢልና ተሓቋቒፍና ተሰምዕም ኣቢልና ኩላህና ኣብኡ። ብሓንሳብ ውዕልናስ ንዕኦም እቲ ናቶም ገዛስ ኣብ ኣየር ኮንዲሽን ዘለዎ ዓራት ዘለዎ ጽውዕ ጽውዕ ኣቢሎም ንዕመትኩም ኢሎም መሊሶም ካባና ፈልዮሞም ንዕኦም። ወሲዶሞም እንታይ ኮይንኩም ኢኹም ተበሊዕኩም ተብሎ እቲ ናህና ሲምሳር ንፉዕ ኮይኑልና እቲ ናህና። እዋይ ንሕና ዳ ናብ ራሻይዳ ኢና እሞ ክንኣቱ። ወይ ሰልዲ ማይ ክኣቱ እዩ። በቃ እሰይ ንዓይ ኣብዛ ርእሰይ። ሕጂ ድማ ተሸይጥና ኢና ተሰሪቕና ኢና ዘለና በቃ። እሶም እዮም ንዓይ ዝረኣዩኒ። እንታይ ዲኺ ኮንኪ ይብሉኒ። ደይትስሕቂ ደይትፃወቲ። ዋይ ጠምየት ስለ ዝኾንኩ እየ። እሶም ስቕ ኢሎም ናይ ነገር ኣወዳት በቃ ወፂና እንዲና ሕጂ ዳ። ሕጂ ሊብያ ኢና ክንከይድ ኢና እዮም ዝብሉ እሶም። ሊብያ በፅሑ። ኣብ ገለ ይኣትዉ። ኣብ ገለ ይኣትዉ። እቲ እዝነይ ይሰምዖም ኣለዉ። ወላ ሓንቲ ግን ኣይርደን። እንተኾይኑ እዛ ርእሰይ ቁስሊ ሽዑ ትወፅእ እያ ነይራ እዚኣ። ቁስለይ ትወፅእ ነይራ። መሐንሰሲ ስኢላ ተጣቢበ ነቲ ሞዴሰይ ቀጢለ ጡጥ ኣሎ ውሽጢ ሞዴስ። ንዑ እየ ከምዚ ገይረ የብላ ነይረ። ሕጂ እሶም ድማ ከምኡ ኢለ ተለይ ዋላ ኣነ በቃ ፈሪሐ እቲ ቁስሊ ምሕዋይ ምስ ኣበየኒ ናይ HIV ደም መርመራ ኣይገበርኩን። በቃ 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 ኣነስ በቃ ሓሚመ እየ። እንታይ እሞ ኤድስ እንከላ እዩ ከምዚ ዝገብረኒ ኣነ ንነብሰይ። ኣነ ኤድስ ስለ ዝሓዘኒ ኣነ ከምዚ ኮይነ። እዚ ደኣ እሞ ከመይ ገይረ ኤድስ ከም ዝሓዘኒ ኣነ ንነብሰይ እሚነያ ኣለኹ እንዳልኩ በዚ ማንታ ማንታ ዓይነይ ዝነብዕ ዓይነይ ፍረጥ ኢሉ እዩ ክወፅእ ብንብዓት። እቲ ቁስሊ ድማ መመሊሱ እንዳረኸሰ እዚ ነብሰይ። እቲ ካልእ ደሓን ኮይኑስ እቲ ቁስሊ እንድዒ ገለ ቁስሊ እያ። እዛ ዓዲ ግን ነለት ሕው ኢላትለይ እግዚኣብሄር ይመስገን። እወ፣ ፈንፊኑ ኸውን እቲ ነብስኺ። እንድዒ ካበይ ኢኺ ኣምፂእክዮ እዚ ጡጥ? እሶም ድማ ካብኦም ክውል ኢለ ቀዲደዮ። ኣታ ጡጥ ኣበይ ረኺብኪ ኢሎምስ ኣታ ሳክት ኣብዚ ሒዘዮ ነይረ። ሕጂ ንዓይ ዲቶል ነይራትኒ። ዲቶል ናይ ካብ ኩስቶ ዘምፃእክዎ ናይ ቁስለይ ዲቶል ትበና ነይራ። ዲቶል ሳሙና ጌርና ኢና ንሕፀብ። ዲቶል ድማ ዝድፈስ ናይ ቁስሊ ገዛ ትውልውሎ ነቲ ገዛ ነቲ ሽቓቕ ክንውልውሎ ትብለና ነይራ። ነይራሃኒ ነይርኒ። ንዑ ሒዘዮ ከም መግቢ እየ ዝጓዓዝ ንዑ። ንዓ ሒዘያ ነይረ ነታ ቁስለይ ካብኣ እየ ዝለኽያ ካብኡ ክባላዕ ግን መዓልቲ ካብኣ እናለኸኹ ነዛ መንበስበሰይ ኣብ ውሽጢ ዓፅመይ ክኣቱ እዩ ባዕለይ ይመራመር። ኣብ ውሽጢ ዓፅመይ ኣትዩ ዝሽቓቕ ዝሕፀበሉስ ሲለ እኮ ባዕለይ እቲ ሽታ እቶም ሃመማ ድማ የልግሱለይ። እምበር ሃመማ እዮም ዓርትል ዝብሉኒ። እወ ይፈትውዎን እዮም ነቲ ጨንኡ ሓቅኺ። ንዑ ይሃድሙለይ እቶም ሃመማ። እወ። እቶም ሃመማ ይሃድሙለይ ምርመራ እዩ ዝበልዑኒ። ንሳ ተቆስሉ ዙዝ ኢሎም ሻርባይ ደም እዩ ዝፅየቕ። ደም እዩ ዝፅየቕ። ከምዚ ኢሉ እቲ ምስቲ ጨጉረይ ጨት ኣቢላ እያ ትፈልየኒ እታ ከመይ ኢላ እያ ወፂኣካ እታ ቁስሊ? ሻርባ እሳ ኣብኣ ቀጥቂጦምኒ ነይሮም ኣብኣ ሃሪምኒ ነይሩ። መሊሳ ድማ ቦሻዕ ኢላ ምስ ግዜ እንድዒ እንታይ እያ ኮይና እንድዒ ይፍለጥኩን እዚኣ። ርስሓትን ምስ ረስን ርስሓትን እንድዒ ኣብቲ ሕክምና ድማ ይሓኽኹማ ነይሮም ኣብ ግብፂ ወላ ሓንቲ ለውጢ ኣብ መንበስበሳይ ድማ ኮይና። እወ። ኣብ መንበስበሳይ ኮይኑ ሽዑ ዳሕራይ ከምዚ ኢሉ ጨት እንዳበለ እንዳኸደ ነታ ጓል ነዚኣ ናይ መስበሳይ ነታ ኩስትመይ ልቕልቕ ኣቢለ ኣብኣ እዋይ ተመስገን እዚኣ ኩስትመይ ዝሓፅበላ ሰዓት ኣብዚኣ ድማ ረኺበ ኣብኣ ንግፍ ኣቢለ እታ ኩስትመይ ብርሕስታ መሊሰ ሞደሰይ ቀይረ ንዓኣ ከምዚኣ ገይረ ልኽይ ኣቢለ ኳሕኳሕ ተብለኒ እታ ጓል ድማ ኮይና ውፅ ወይ ሕጂ እቶም ራሻይዳ እዮም መፂኦም ክወስዱና እታ ጓል ትኹሕኩሓኒ ውፂ በናት በናት ያ በናት ትብለኒ ካብኡ ውፅ ኢላ ያ በናት ዓይዝ ብስሓም እኮ ክሕፀቡ ደልዮም ኣለዉ እዚኦም እቶም ኣሕዋታ ውፅ ውፅ ትብለኒ ወፂአ ከይደ ኣብኡ ልኽይ ኣቢለ ምስቶም ኣሕዋተይ ኮይነ ኮፍ ኢለ መዓት ብሽኮቲ መዓት ኮኳ ትሰሊ ቀይርናዮ ኢና ኢሎም ኣብልዕ ኣቢሎምኒ በሊዐ ምስኦም ኮፍ ኢለ ኣብኣ ምሲና ተበገሱ ሽዑ ኢሎምኒ ካብኡ ኩላና ምስየን ድማ ብሓንሳብ ምስቶም ፈልዮሞም ነበሩ እቲ ናህና ሲምሳር ይፍለዩ ዓረብ ዝኽእሉ መዓት ዓረብ ዝኽእሉ ነይሮም ሽዑ ካብኦም እወ እወ። ካብኦም ከምዚ ናህና ሲምሳር እዮም ፍለዮም ኢሎምና ኢሎም ፈልዮም ኣብኡ ማስኬደ ፀዊዕና ንዕነስ ኣይፍቀድን ድማ ናብኡ ንዒ ንዒ ይብላኒ ኣለዋ ኢለን ከይደ ናብኡ ብራኮ ጎማ ማይ ክቐብለን ኢለ ማይ ዕንዶም ኢሎምኒ ክረኽበኒ ደለኩ ይሕሊፉኒ እቲ ሓደ ሕለፍ ኢሉኒ ከይደ ንዓ ረኺበየን መፂአ እንታይ ኸ እንዳ ኣብዚ ኮንክን ንስኽን ኣቲ ክንደይ ትሽገሪ ኢኽን እንታይ ኢኺ ኮንኪ ቁስልኺ ሓዊልኪ ዶ ገዲፍኪ ዶ ደም እሶም ከሸግር ደም ዶ ይወፅእ ኣሎ ሕጂ እንታይ እዩ ሃሪምኪ እንደ ዕንጨት እዩ ሃሪምኒ ይብለ ንዓይ ከ ዝሃረመኒ ከማን ንዓይ ወላ ሓንቲ ኣይርድእንን ይብለን ኣየዕለልክዎን ከምዚ ኢለ ኣብ ሲና ዝነበርኩ እየ ገለ ገለ ኢለ ወላ ሓንቲ ኣየዕለልክዎን መሊሰን ከፈንፍናኒ እየን ገለ ስለ ዝብል ተይ ወላ ሓንቲ ድማ ክፈርሓ እየን ክስንብዳ እየን እየ ዝብል መቸም ወፂና ኢልና ሓሊፍና መፂና ብባሕሪ ኣብ ባሕሪ ገለ ነገር ናይ 5 ደቂቕ ክኸውን ገይሮም ነዋሕ ገለ ነገር ገይሮም ሓሊፎምና። እወ። ሽዑ ድማ ሓፍላ ገይሮምልና ብሓፍላ እዚ ካርቱም እዩ እንዳበሎም ኣምፂኦምና ኣብ ሓደ ገዛ ኣትዮምና ኣብ ሓደ ገዛ ኣትዮምና ኣብኣ ድማ ፀገም ረኺቦም ኩሎም ከይዶም እዞም ኩሎም ሰባት ከይዶም እተን ኣዋልድ ኣብ ካልእ እየን ኣትየን ኣብቲ ንሕና ዝኣተናዮ ገዛ ኣይኮነን። እወ። ተፈልየን ካባይ እተን ኣዋልድ መሊሰንዋ። እወ። ካብቲ ሓፍላ ንእሽተይ መኪና ገይሮም ሓፍላ እንድያ ናህና ሚኒባስ ብናይ ኤርትራ ሚኒባስ እንድያ ካብታ ሚኒባስ ንዐን ወሲዶሞ ንዐን ወሲዶሞ ናበይ ከም ዝኸዳ በቃ ናበይ ከም ዝኸዳ ኣነ ሓንቲ ጓል ተሪፈ ምስቶም 17 ኣነ 18 እዮም። እወ። ሽዑ ኣነ ወሲዶም ናብ ሓደ ገዛ ኣብኡ ድማ ምግቢ የለ ገለ የለ። እቲ ቅድሚ ሕጂ ትዝክርያ ዲኺ ካርቱም ወይ ገለ ኣይኣተኽያን ካርቱም ናብ ሸገራብ? ኣይኣተኽዋን። እወ እወ። በይንኺ ኤርትራዊት ኢኺ ሕጂ ትኣትዊ ዘለኺ ጓል ኣንስተይቲ? እወ እቲኦም ኢትዮጵያውያን ይመስለኒ ኣብቲ መልሓሶም ኣይሓተት ኣይሓተትኩም ኩሎም ኢትዮጵያውያን እዮም ዝጥዕሙ። ኤርትራውያን ነይረን፣ እተን ኣዋልድ ኤርትራውያን እየን። እቲኦም ከማን ኤርትራውያን እዮም ኩሎም። ኣብ ኣዲስ ኣበባ ጽቡቕ ብዙሕ ነዊሕ ዝገበሩ እዮም። ኣምሓርኛ ዝዛረቡ ገለ መለ እዮም። እዚ ክሳይ እውን ነይሮም፣ ከምዚ ዘረባ ምሽ ናይ ትግራዎት ኣለዉ፣ ከምኡ ዝዛረቡ እውን ነይሮም። መስተውዓሊት ኢኺ መቸም። ብዙሕ ነገር ኢኺ ተስተውዕሊ ኣብ ጉዕዞኺ። እወ፣ እንታይ ደኣ እሞ። ንፍዕቲ፣ ጠቒሙኪ እዩ፣ ናይ ብሓቂ ጠቒሙ ክኸውን ከማን ንሱ እቲ ምስትውዓልኪ። እወ። ድሕሪኡ ዝረድኣኪ ካብኡ ኣብቲ ገዛ ኩሎም ከይዶም። ኣንታ ናብ ራሻይዳ እዮም ዝሸጡና ዘለዉ። ናበይ ኢኹም? ኣነ ኣብዚ እየ ኮፍ ዝብል ኣብቲ ገዛ። እወ። ድውል ተበልኩ ኣንቲ ሚዛን ይብላ። ደዊሎም እሶም መፂኦም፣ እቲ ዝቕበሎም ኣይቅበልን እዩ፣ ኣንጎሶም እዩ ዝበሃል። ዝቕበሎም ናበይ ከም ዝኸደ ንዑና ኢሉ ሓደ ሓንካስ መፂኡ፣ ሓደ ሓንካስን ሓደ ነዊሕን። እቶም ኣወዳት ኣንቱም ናበይ ራሻይዳ ክወስድኹም እዮም፣ ራሻይዳ ትሽየጡ ኣለኹም፣ ኣብዚኣ ኮፍ ንበል ናበይ። እሶም ድማ ንሊብያ ዝቕፅሉ እዮም። ኣነ ሓንቲ ንስድራይ ክረክብ ናተይ ምስጢር ንበይኑ ናተይ እዩ። ዋላ እተን ኣዋልድ ዝቕፅላ እየን፣ ይዕለናን እየን። ኣነስ ኣብ ካርቱም እየ ኮፍ ክብል ጥራይ እየ ዝብለን። ዝኸፍለለይ የብለይን፣ ኣብ ካርቱም እየ ኮፍ ክብል። ኣነ በቃ ኣብ ካርቱም እየ ኮፍ ክብል። ኣነስ ኣብ ካርቱም እየ ኮፍ ክብል፣ ወላ ሓንቲ። ኣነስ ኣበይ እየ ኮፍ ክብል? ይገርመኪ ዶ? ይገርመኒ እወ። ነቲ ጉዕዞ ጌርኪ ኣሕሊፍክዮ ድመጻእኺሲ ርኢኽስ እዚኦም ንሊብያ ንገለ ክነቕሉ ከለዉ ክትርኢ ከለኺ? ወሎከ ኣነ ምዒደዮም ናበይ ኢኹም ኢለ፣ ዋእ ኪደ ይብላኒ። ወሎከ ኢለየን ክመልቆኒ ከማን ደልዩ። እስኽንሲ ናበይ ኢኽን ትኸዳ ዘለኽን? ናበይ ክትጠፍኣ ትኸዳ ኣለኽን? ምሽ ኣብ ባሕሪ ይጥሕሉ እዮም። እሞ ሱዳን እንታይ ኣሎ? እንታይ ክትገብሪ ሱዳን? ሽየጢ ይብላኒ። ሱዳን እንታይ ኢኻ ክትገብሪ? ክሽየጢ ትኸዲ ኣለኺ? ክሸጥኺ እዮም ይብላኒ። ናበይ ኢኺ? ኣነ ደኣ ደሓን እየ ኣብ ሱዳን ኣነ ኮፍ ክብል እየ ይብለን። ኣብ ሱዳን ኮፍ እየ ክብል። ኣብኡ ይሰርሕ፣ ዳሓዳር ክሰርሕ እየ። ኮፍ ኢለ ኣብኡ ክነብር እየ ኣነ ይብለን። ኣብኣ ኮፍ ኢለ እየ ክነብር ይብለን። እዚአን ሽዑ እንታይ ይብላኒ ንዓይ? እዋ፣ ከምኡ ትብሊ ኣለኺ? እንታይ ንሕናስ ባና ኢና ኢለን፣ እንታይ ኢና ክነዳሉ ዶ ድብላዕ ዶ፣ እንታይ ኢና ክንገብር ዶ፣ እንታይ ኢና ክንገብር ዶ ይብላ ነረን። እንታይ ፈሊጠ ጓለይ፣ እሰን ክዳውንተንን ገሊአን ድመስላ ክጽብቓ ጓለይ እንዶ። ዓቕሚ ጽበት እዩ ንኹሉ። እወ፣ ዋላ ንሰን እውን ኣይጠዓመንን። ዋላ ንዐን ዋላ ኮል ዘብለን እንታይ ኣንትን ግደፋ፣ ኣንትን ግደፋ፣ ኣብ ባሕሪ ጥሒሎም ምሽ መይቶም፣ ከም ዝተጣሓልክን ደሓነይ ምጥሓል። ከምኡ ትበል ተኾንኪ ሕማቕ ትፍልሚ ብላኒ፣ ሕማቕ ኣይትፈልምልና። እሞ መን እዩ ክኸፍለልክን? ኣሽሓት ኢና ክንድዚ ናይ መሬት ክንከፍል ኢና፣ ክንድዚ ናይ ባሕሪ። ኣነ ሓንጎለይ እዩ ዝናወጸኒ ነይሩ። ክንዚ በቃ ኣነስ በቃ ምሻለኪ ፈሪሐ ክኣትዉ እዮም። ሕጂ ድማ ኣብዛ ባሕሪ በቃ ክሞቱ እዮም፣ ክሞቱ እዮም፣ ኣብ ባሕሪ እዮም ክኣትዉ ዝኸዱ ዘለዉ ኢለ በይነይ ተሪፈ ኣብኣ። በይነይ ኣብኣ ተሪፈ። ኣብኣ በይነይ ምስ ተረፍኩ ንሚዛን ደዊለ ልባ የጥፍአላ። ኣይተኸፈልኩን ሰልዲ እሱ ድማ። ኣነ ሰልዲ ዝበሃል ኣይተኸፈልኩን። ሰልዲ ዝበሃል እቲ ዘብጽሓኪ? እወ፣ እዚ ዘብጽሐኒ። እዚ የማነ ዝበልክዮ? እዚ ኖ፣ ኖ፣ የማነ ኣይኮነን። እቲ የማነ ዝደወለለይ እዩ ምስኡ። እቲ ሒዙኒ ዝመጸ ሰብኣይ እምበር። ኣብኣ ሕጂ ንዓኺ ክንገብረኪ ኢና፣ ድልየትና ሕጂ ክንገብረኪ ኢና። እተን ሰልዲ ምጽየን ርኢኽየን፣ ኩሎም ከይዶም ሰልዲ ከፊሎም፣ ኩሎም ከፊሎም ከይዶም። ንስኺ ግን ኣብዚኣ ገይረ ድሌትኪ ክገብረኪ እየ። ከምኡ እንዳበሉ ክልተ መጺኦም። ክልተ መጺኦም ኣብኡሲ ምስ ረኣዩኒ ኤርትራውያን እንድዮም፣ ኤርትራዊት እያ እዚኦም ኢሎም፣ ኤርትራዊት ምዃነይ ምስ ረኣዩኒ እዚኣ ኤርትራዊት እያ ኢሎም፣ እቲኣ ክትገብር እያ ኢሎም፣ ኣምላኽ እኮ ልኢኽለይ ንዓይ። ተመሊሶም ንኻልኣይ ግዜ። ኣነ እዋይ፣ ኣነስ ካብዚኣ ኣይወፅን ዋላ ኣብዚኣ ኣብኣ ክመውት እየ በቃ። ኣቲ ንራሽ ከይዶም ይኸዱ ኣለዉ እሞ ምስኦም ዶ ከይደ ይብላ ኣለኹ ብሚዛን ድማ ብቴሌፎን ገር ከይዲ ከደ ኣብ ዘለኹ ይኹን እሞ ኣብ ዘለኹ ደኣ እሞ በይነይ ምስ ተረፍኩ ራሻይዳ መፂኦም ካብኡ ተወሰዱኒ ኸ ካርቱም ምዃኑ ከረጋጊፅኪ ዲኺ? እወ። ንየማነ፣ የማነ ድማ ቴሌፎን ዓጭዋ ሰልዲ ዝተዋሃበ። የማነ ድማ እስኺ ኣይትኸፈልክን። የማነ ቴሌፎን ዓጽይዋ። ሽዑ ቴሌፎን ምስ ዓጸዋ፣ እዞም ክልተ ወዳት መጺኦም ኣነ ኣብኡ ይበኪ። እስኺ እንታይ ኢኺ? እዛ እሺ ድማ በቃ ለሚደያ እየ። ካብ ገዛና ኣቦይ ድማ፣ ኣቦይ መዓረይ እሺ በሉ እዩ ዝብለና። ዋላ ቅጫ ቆሪሱ ክበና ከሎ ዋላ ገለ፣ እንታይ ኢኺ እስኺ እሺ፣ እንታይ ኢኺ ኢሎም ንዓይ። እንታይ ኢኺ እስኺ ትግራወይቲ ዲኺ እንታይ ኢኺ እሺ ትብሊ? ኣምሓረይቲ ዲኺ እንታይ ኢኺ እስኺ ይብሉኒ። ክልተ ወዳት መጺኦም። እዚኦም ሲምሳር እዮም። ሰብ ደልዮም እዮም መጺኦም ንክስቶ ዘሰጋግሩ እዮም። ኣብኡ መጺኦም ፊንፊን ይብሉ። ጎይታ ድማ ናባይ ልኢኹም። እዚኣ ረኣያ ከምዚ ኢላ ገንዘብ ኣይከፈለትን። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም። ሰሉስ ምሸት ምስ ካልእ ትሕዝቶ ከምኡ እውን ደምዳሚ ክፋል ዕላል ምስ መርሃዊት ሒዝና ክንምለሰኩም ኢና። ክሳብ ሽዑ ሰናይ ቅነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክቡራት ሰማዕትና፣ ምስ ራድዮ ኤርትራውያን መንእሰያት ንለውጢ ኢኹም ዘለኹም። ሎሚ 21 መስከረም 2014 ዓመተ ምህረት እዩ። ዝተፈላለየ ትሕዝቶ ዘለዎም መደባት ቀሪብናልኩም ኣለና። ምክትታልኩም ብኽብሪ ንዕድም። ቃል EYSC። ቃል መንእሰያት ንለውጢ። ሃማደአ ሕጂ እውን ኣገልጋልነቱ ንስርዓት ህግደፍ እምበር ንኤርትራዊት ጓል ኣንስተይቲ ኣይኮነን። ኣብ 1979 ዓመተ ምህረት ኣብ ሓራ መሬት ኤርትራ እዩ ተመስሪቱ። ዕላምኡ ንመሰል ኤርትራዊት ጓል ኣንስተይቲ ክጣበቕን ማዕርነት ጓል ኣንስተይቲ ምስ ወዲ ተባዕታይ ንምርግጋጽን እዩ ነይሩ። ኣብቲ እዋን ኤርትራዊት ጓል ኣንስተይቲ ማዕርነታ ብደማን ብረሃጻን ዳርጋ ኣረጋጊጻቶ እንተነበረት፣ ነዚ ማዕርነት እዚ ውሑስን ዕላውን ምግባሩ ኣገዳሲ ነይሩ። ሃማደአ ድማ ነዚ ዕማም ንኸሳልጥ ብወግዒ ተመስሪቱ። እዚ ማሕበር እዚ ድማ ስጋብ ድርኩኺት ናጽነት ታሪኽ ዘይክሕዶ ኣስተዋጽኦ ኣበርኪቱ። ድሕሪ ናጽነት ግና ሃማደአ ኣይግድን። ልክዕ ከምቶም ካልኦት መሓውራት መንግስቲ ሃገራዊ መብጽዕኡ ረሲዑ ትካል ህግደፍ ክኸውን መሪጹ። ንመሰል ኤርትራዊት ጓል ኣንስተይቲ ዘይኮነስ ንውዲትን ሽርሕን ህግደፍ ክጣበቕ መሪጹ። ካብ ኣባላቱ ኣብ ውሽጥን ኣብ ደገን ንዝረኸቦ ገንዘብ ኮነ ካብ ለገስቲ ሃገራት ንዝተወፈየሉ ሓገዛት ናብ ካዝና ህግደፍ ክመልእ ተጓይዩ። ሃገራዊ ክብርታቱን ዕላማታቱን ረሲዑ ድማ ዕላዊ ማሕዮ ስርዓት ህግደፍ ኮይኑ ንረኽቦ። ኣብዚ ሰሙን ሃማደአ ከምስል ሳብዓይ ሃገራዊ ጉባኤ ኣካይዱ ንረኽቦ። እዚ ናይ ሓሶት እሙናት ሃሱሳት ህግደፍ ዝኾና ደቂ ኣንስትዮ ዝተሳተፈኦ ጉባኤ ግና ንኤርትራዊት ጓል ኣንስተይቲ ኣይንታያን እዩ። ኣደ መንበር እቲ ማሕበር ኮይና ንልዕሊ 10 ዓመት ንህግደፍ ዘገልገለት ወይዘሮ ልኡል ገብረኣብ፣ እቲ ናይ ሓሶት መንበር ንወይዘሮ ተኽኣ ተስፋ ሚካኤል ገዲፋትላ ኣላ። በዚ ቲያትሮ ድራማ ህግደፍ እትደናገር ኤርትራዊት ጓል ኣንስተይቲ ግና ፈጺማ የላን። ሃማደኤ ኣብ ኣእምሮ ኤርትራዊት ጓል ኣንስተይቲ ዝፈጸሞ ክድዓትን በደልን ንዘንተ ዕለት ከም ጸሊም ታሪኽ ኮይኑ ክነብር እዩ። ደቂ ኣንስትዮ ዓለምና ኣብ ቃልሲ ንሓርነት መሪሕ ተራ ክጻወታ ንርእይን ንምስክርን ኣለና። ኣብ ግዜ ኣራብ ስፕሪንግ እቲ ኣብ ቱኒዝያ ዝመጸ ናይ ዲሞክራሲ ማዕበል ብጓል ኣንስተይቲ እዩ ተወሊዑ። ኤርትራዊት ጓል ኣንስተይቲ እውን ኣብ ሃገርና ዘሎ ምልኪ ንሓዋሩ ከብቅዕ ዘይነዓቕ ተራ ክትጻወት ዘይትኽእለሉ ምንም ኣብነት የልቦን። ሃማደኤ እውን ካብ ታሪኻዊ ተሓታትነት ንኽድሕን እንተኾይኑ ብዘይ ወዓል ሕደር ስልጣን ህዝቢ ንዋንኡ ዝኾነ ህዝቢ ኢሉ ድምፁ ከስምዕ ኣለዎ። እዚ ምስ ዝግበር ኩሉ ደላይ ለውጢ ኤርትራዊ ኣብ ጎድኒ ሃማደኤ ተሰሊፉ መሰሉ ዘይሓተሉን ክብርታቱ ዘየምልሰሉን ምንም ምኽንያት ስለ ዘየሎ ማሕበር ኤርትራውያን መንእሰያት ንለውጢ ሃማደኤ ነዚ ተባዕ ስጉምቲ ንኽምርሽ ደጊሙ ደጋጊሙ ይጽውዕ። ቃል EYSC። መተዓቢተይ መማክርተይ ካብ ግዜ ንስደት ይናፍቕ ኣለኹ ኣነ ናይ ብእውነት ግን ኣብ ዘለኹሞ ሰላም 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 ሰላም። ገለ ንሜዳ ንኽጋደል ንኽፍጽም ሃገራዊ ግቡእ፣ ገለ ንስደት ዓዱ ገዲፉ ዶብ ሰጊሩ ርሒቑ ክጠፍእ ፋሕፋሕ ኢሉ ተበታቲኑ ከም ዘይነበረ ኣንታ ብሓንሳብ ትርጉም ህይወት ሕመረት ናብራ ኣይከኣልን ከም ሰብ ንምርካብ። መናፍስተይ መተዓቢተይ መማክርተይ ኣሕዋት ኣዕሩኽተይ ደቂ ሩባይ ደቂ ዓደይ ሰላም ሰላም ንኩሎም ሰበይ መተዓቢተይ መማክርተይ ካብ ግዜ ንስደት ናተረኣዩኒ ናፊቐ ኣነ ናይ ብእውነት ግን ኣብ ዘለኹሞ ሰላም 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 ሰላም። እታ ሕነ ዝፈዲ ህዝቢ ዝተሓረማ ልሳን ሓቂ። መቸም መዓልታዊ ህይወትና ምስ ፌስቡክ ካብ ዝተሓሓዝ ዓመታት ኣቑጺሩ እዩ። ካብ ዓራት ብድድ ኢለ ገና ገጸይ ከይተሓጸብኩ ናብ ፌስቡክ እየ ዝጎይ። ገለ ዶ ዝርጉም ሰብኣይ ተቐንጺሉ ይኸውን ኢለ ተስፋ ይገብር። እቲ ወረ ግና እቲ ኣነ ዝደልዮ ዘይኮነስ እቲ ንዓመታት ዘሰልቸወኒ ንቡር ወረ ኤርትራውያን ኮይኑ ይጸንሓኒ። እገለ ተኣሲሩ፣ እገለ ደስኪሉ፣ ኣብ ኣስመራ መብራህቲ ካብ ዝጠፍእ ሰሙን ኣሕሊፉ፣ ኣብ ኤርትራ ላምባ የልቦን፣ ብሓደጋ ወይ ሃንደበታዊ ሞት ኮሎኔል ወይ ጀነራል እገለ ተሰዊኡ ኣብ መቓብር ሓርበኛታት ናይ ቀብሪ ስነ ስርዓቱ ክፍጸም እዩ። ኣምኒስቲ ኢንተርናሽናል ንኤርትራ ምድራዊት ሲኦል ክብል ገሊጽዋ። መበል 100 ዙርያ ሃገራዊ ኣገልግሎት ተመሪቖም። ኢሳያስ ናብ እትስራሕ ዘላ ዲጋ ዓዲ ሓሙሽተ ምብጻሕ ገይሩ። ብንግህኡ ቁርሲ ከይበላዕካ ካብ ተካል ሕልሚ ናብ ተካል ጋህዲ ትሰጋገር። ኣየ ፌስቡክ ኢልካ ድማ ትራገም። ኣብ መስከረም ግና ወያ ፌስቡክ ብኣሳእል ለዕለቕሊቓ ናይ ስእሊ ኣልቡም ኮይና እያ ትውርሕ። ስእሊ ናይቶም ኣብ ዒራዒሮ ተዳጒኖም ዝተሰውኡን ገና ዝማስኑ ዘለውን ላዕለዎት ሚኒስተራት፣ ኣዘዝቲ ሰራዊት፣ ሰብ መዝን ጋዜጠኛታትን ዝነበሩ ደቂ ሃገር ትዕዘብ። እቲ ሳእል ክትርኢ እንከለኻ ድማ ብሓሳብ ንዓሰርተታት ዓመታት ንድሕሪት ትምለስ። ምኽንያቱ እቲ ገሊኡ ሳእል ናይ መተዓብይትኻ፣ መማህርትኻ፣ ናይ መሳርሕትኻን ናይ ሞያ ብጾትካን ስለ ዝኾነ። ከይተረድኣካ እንታይ እዩ ኣበስኦም ክንድዚ ጭካነ ዝወርዶም ኢልካ በይንኻ ኣብ ዕጹው ገዛ ሃተፍተፍ ትብል። ካን ዓዲ 5 ሚልዮን ህዝብስ ዓዲ ሓደ ውልቀ ሰብ ኮይናስ ከም ድላዩ ክገብራ? ከምዚ ናይ ኢሳያስ ገይሩ ዝነዓቐን ከም ናይ ህዝቢ ኤርትራ ገይሩ ዝተናዕቐን መራሕን ተመራሕን ኣብ ታሪኽ ዓለም ኣሎ ዶ ይኸውን? ንዓይሲ ኣይመስለንን። እንትርፎ ንነብስኻ ክተጸናንዕ ናይ ኮረያ ኢልካ ክትሓልፎ እንተዘይኮይንካ። ካብቲ ብቅድመይ ኣብ ፌስቡክ ዝጥቃዕ ስእልታት ግና ገሊኡ ኣትኲሩ እዩ ዝጥምተኒ። ኣነ እውን ይጥምቶ። በቃ ከምዚ ጌርኩም ከዲዕኩሙና ዝብለኒ ዘሎ ክመስል ዓይነይ ስብር ኣቢለ ድንን እብል። ሕማቕ ስምዒት ንነብሰይ ይወራ። ብኡ ንብኡ ኣእምሮይ ይርበሽ። 13 ዓመት ኢለ ንኽሓስቦ ይጭነቕ። ደጊመ 13 ዓመት ኣብ ጸልማት፣ ብዘይ እኹል ምግቢ፣ ብዘይ እኹል ሕክምና፣ ርእሰይ ጽርውርው እብለኒ እሞ፣ በቃ ዓዲ እንትርፎ ሓደ ሰብኣይ ካልእ ዋና የብላን ማለት ድዩ? ይብል ከም ጽሉል ንበይነይ። በይነይ መዓስ ኮይነ? ኣይ ኩሉ ህዝብና ተጸሊሉ እንድዩ፣ ዘይጨርቁ ዘይደርበየ ኮይኑ እምበር ኢለ ይጸናናዕ። ኣንታ እዚ ኩሉ ታሪኽ ጅግንነት እምበር ዶ ሓቂ እዩ? ዶስ ንሱ እውን ናይቲ ሓደ ድላዩ ዝገብር ዘሎ ሰብኣይ እዩ ነይሩ? እንድዒ። ኣብ ኮፍ ኢለሉ ዝነበርኩ ኮይነ ብሓሳብ ናብ ድሕሪት ምለስ። ካብቶም ብቐረባ ዝፈልጦም ጋዜጠኛታት ብጾተይ ሓደ ብሓደ ኣብ ኣእምሮይ ቅጭል ይብሉኒ። እቶም ካብ ህጻንነተይ ዝፈልጦም ተመስገን ክርቢትን መድሃኔ ሃይለን፣ እቲ ብልምዲ መዳ ጓህማም ኢልና ንጽውዖ፣ ቅድሚ ኩሎም ኣብ ኣእምሮይ ይመጹኒ። ገና ህጻን ወዲ 7 8 ዓመት እንከለኹ እየ ንተመስገን ገብረየሱስ ክርቢት ዝፈልጦ። ክርቢት ኣብ ፍኖተ ብርሃን፣ ማለት እንዳ ማርያም ቤተ ክርስቲያን፣ ትምህርቲ ክርስቶስ ይምህረኒ ነይሩ። ንተመስገን እቶም ተምሃሮ ኣዚና ኢና ነድንቖ ነይርና። ከመይሲ፣ ተመስገን ፍሉይ ምልከት ቋንቋ ዘለዎ፣ ተዛሪቡ ዘእምን ሓያል መዳሪ እዩ ነይሩ። ዓቕሚ ኣዳም በጺሐ ምስ ጎበዝኩ ግና፣ ተመስገን፣ እወ፣ እቲ ሓደ ግዜ መምህረይ ናይ ትምህርቲ ክርስቶስ ዝነበረ ናይ ንእስነት ዓርከይ ኮነ። ስሕት ኢልና ኣብ እንዳ ሻሂ ወይ እንዳ መስተ ክንራኸብ እንከለና ውኻዕኻዕ ንብል። ኣነ ይዛረብ እየ እሞ ኣይከም ተመስገንን ግና። ዋዛታት እንዳነገረ ክሳብ መዓንጣይ ዝቖስል የስሕቐኒ ነይሩ። ደቂ ኣስመራ ኣይ እንተሰሓቕና እንዲና ብዘይ ሰልዲ ንህብትምን ብዘይ ምግቢ ንጸግብን ዝነበርና። ተመስገን ንዝሓተትካዮ ክምልሰልካ ዝኽእል ኣዝዩ ፈላጥ ሰብ እዩ ነይሩ። ተመስገን ክርቢት ዝኣተዋ ገዛ ዋዕዋዕ የብላ። ኣስናን ካንሸሎአን ይኽፈት፣ ጽባቐአን ኣብ ሚዛን ይኣቱ። ጎፍ ንጎፍ ክረኽቦ እንከለኹ፣ ንዓ ተሚ ሓወይ ኢለ ሒዘዮ ናብ እንዳ ባር ወይ እንዳ ሻሂ ነልግስ። ዕላልና በታ ጋንታ ኩዕሶ እግሪ ኣዝማሪኖታት ዝኾነት ጋንታ ኤልፓ እዩ ዝጅምር። ናይ ኤልፓ፣ ቺፖ፣ ኣዱሊስ፣ ኣልታሕሪር ዕላል ወዲእና ናብ ናይ ፖለቲካ፣ ናይ ቢራን ናይ ፍቕርን ወዲእና ድማ ንፈላለ። ቅድሚ ካብ ኤርትራ ምውጸኤይ ኣብ ወርሒ ጥቅምቲ 1999 እየ ንክርቢት ምስ ብጻይና ጋዜጠኛ ሚልክያስ ምሕረትኣብ ኣብ እንዳ ሰሌ ባር ዋልያ ነበር ረኺበዮም። ጎኒ ንጎኒ እቲ ኣብ ቲቪ ንሪኦ ዝነበርና ኩዕሶ ሃገራት ኤውሮጳ፣ ብዛዕባ ሃገርና ኣትያቶ ዘላ ኣዕናዊ ኲናት እሂን ምሂን ተበሃሂልና ንነዊሕ ኣዕሊልና። ኣነ ካብ ሃገር ክወጽእ ወሲነዮ ስለ ዝነበርኩ፣ ሓሳበይ እዛ እዋን ተመሊሳ መዓስ ትመጽእ ዝብል እዩ ነይሩ። ግና ጉዳይ ኤርትራ ምስ ህይወትን ሞትን ኢሳያስ እዩ ዝተሓሓዝ። ምልክያስ ደድሕረይ ስለ ዝሰዓበ ካልኣይ ክረኽቦን ክነዕልለሉን ክኢልና። እንተ ክርቢት ግና ኣብ ጸልማት እዩ ዘሎ። እቲ እንኮ ኣዝማሪኖ ሓወይን ዓርከይን ተመስገን፣ ነተን ክሕምደን ዝውዕል ዝነበረ ኮምብሽታቶን መርካቶን ካብ ዘይርእየን 13 ዓመት ኣቑጺሩ ኣሎ። እንታይ ይበሃል ኮይኑ ጥራይ ብህይወት ይሃሉ። ተስፋ ገብር እዚ ሕማቕ እዋን ሓሊፉ ንተሜ ሓቒፈ ክስዕሞ። እንኳዕ ካብ ብሱል ጥረ ወጻእካ ክብሎ። ክልተ መንኮቡ ሒዘ ናተይ ጅግና ወይ you are my hero ክብሎ። ሰላም ሰላም ንኩሎም ሰበይ መተዓቢተይ መማክርተይ ካብ ግዜ ንስነት ናተረኣዩኒ ናፊቐ ኣነ ናይ ብእውነት ግና ዘለኩሞ ሰላም ሰላም ሰላም። ናይ ተመስገን ክርቢት ሓሳብ እንዳሃሰሰ ክኸይድ እንከሎ ድማ ናይ መድሃኔ ማለት መዳ ጓህማም ሓሳባት እንዳደመቐ ኣብ ቅድመይ ኩድጭ ይብል። ካብ ናይ ሓዘን ፊልም ናብ ካልእ ናይ ሓዘን ፊልም ይሰጋገር። ፍልጠተይ ምስ መድሃኔ ሃይሌ ኣብ ናይ ቀደም ክሮቼ ደል ሱድ ተባሂሉ ዝጽዋዕ ዝነበረ፣ ሕጂ ሲቲ ፓርክ ተባሂሉ ዝጽዋዕ ዘሎ መጻወቲ ሰደቓ ቴኒስ ወይ ቴብል ቴኒስ እዩ። ድሒሩ መዳ ኣብቲ ጥቓ ገዛውተይ ዝነበረ ጁኒየር ክላብ መዓልታዊ መጻኢ ስለ ዝነበረ ክንቀራረብ ጀሚርና። መድሃኔ ብሉጽ ተጻዋታይ ቴኒስ እዩ ነይሩ። መድሃኔ ንኤርትራ ወኪሉ ናብ ኣዲስ ኣበባ ንቻምፒዮን ቴኒስ ምሉእ ኢትዮጵያ ክሳተፍ ይገይሽ ነይሩ። መድሃኔ ኣዝዩ ህልኸኛ ክሰዓር ዘይደሊ ሰብ ብምንባሩ፣ በቲ ኣዝዩ ዘሸግሮ ንነዊሕ እዋን ቻምፒዮን ዝነበረ ስፖርታዊ የማነ ደስታ ምስ ዝሰዓር፣ ብዛዕባ ዝገበሮም ጌጋታት ንሰሙናት ይዛረብ። ከምዚ እንተዝገብር ነይረ ንኽስዕር ዕድል ነይሩኒ እንዳበለ ክዛረብ ክትሰምዖ ከለኻ፣ ስዕረት ማዕረ ክንደይ ከም ዘይወሓጠሉ ይበርሃልካ። መድሃኔ ሃይሌ ተጻዋታይ ሰደቓ ቴኒስ ጥራይ ዘይኮነስ፣ ፍሉጥ ዳኛ ኩዕሶ ሰኪዔት እውን እዩ ነይሩ። መድሃኔ ኣብ ኣስመራ ዩኒቨርሲቲ በቶም ደቂ ፋከልቲ ናቱ ኣዝዩ ፍቱው ተመሃራይን ምሩቕ ሕጊ ብባችለር ዲግሪን እዩ። መድሃኔ ኣብ ጠጠው ዝበለላ ኩሉ ግዜ ብሰብ ተኸቢቡ ኢኻ ትሪኦ። ናይ ገዛእ ርእሱ ኣተሓሳስባ ዝውንን ብዝኣመነሉ መንገዲ ክሳብ መወዳእታ እዩ ዝካትዓካ። ምስ መድሃኔ ሓሳብ ኣምጺእካ ብቐሊሉ ምፍናው የልቦን። ወይ ከውሕጠካ ወይ ከተውሕጦ ኣለካ። እዚ ምንም ኣበሳ ዘይብሉ መድሃኔ፣ ከምቶም ናይ ሞያ ብጾቱ ኣብ ወርሒ መስከረም 2001 ዓመተ ምህረት ተወሲዱ ምንም ደሃይ ከኣ የብሉን። መድሃኔን ብጾቱን ዝወልዕዎ ሓሳብካ ናይ ምግላጽ ጩራ ብርሃን ንዘንተ እለት ተወሊዑን ተኾሊዑን ክነብር እዩ። እንተቶም መማህርቱን ኣዕሩኽቱን ግና ከም እነፍቅሮን እንሓልየሉን መድሃኔ ፍትሒ ንኽረክብ ከም ዝተቓለስናን እንተዝፈልጥ ክንደይ ኮን ደስ ምበሎ ይኸውን። ኢሳያስ፣ እወ፣ እቲ እንኮ ድላዩ ዝገብር ውልቀ ሰብ ግና፣ ብዙሓት ተመስገናትን መድሃኔታትን እዩ ወሲዱልናን ኣሕቒቑልናን ዘሎ። እቲ ንዓመታት ተጋዲሉ ደኺመ ከይበለ፣ ሲርክስ፣ ከምኡ እውን ጉጅለ ባህሊ ህጻናት ኤርትራ ሰዊት ዝመስረተ ኣባል ጋዜጣ ሰቲት ተጋዳላይ ፍስሃየ ጆሽዋ እውን ይዝክሮ። ኣነን ጆሽዋን ኣብቲ ቀደም ጁኒዮር ክላብ ተባሂሉ ዝጽዋዕ ዝነበረ፣ ድሒሩ ቤት ጽሕፈት ሃማማተኤ ዝኾነ ኦፊስና ፊት ንፊት እዩ ነይሩ። ጆሽዋ ምስ ኣውስትራልያዊ መምህር ናይ ሲርክስ ሳንቲያጎ ኣብ ሓንቲ ኦፊስ እዮም ነይሮም። ጆሽዋ ኣብ ልዕሊ እቶም ኣባላት ሲርክስን ባህልን ዝኾኑ ቆልዑት ፍሉይ ፍቕርን ሓልዮትን እዩ ነይርዎ። ጆሽዋ ግና ንሞያ ጋዜጠኝነት ልዕሊ ህይወቱ ስለ ዘፍቀረ ድምፂ ሓቂ ክኸውን እዩ መሪጹ። ነቲ ንግሆ ንግሆ ከመይ ሓዲርካ ዝብሎ ዝነበርኩ፣ ስሕት ኢለ እውን ኣብ መዘናግዒ ቦታ ኮፍ ኢለ ዘዕልሎ ዝነበርኩ ሕውነታዊ ምኽሪ ዝልግሰለይ ዝነበረ ጆሽዋ ሎሚ ምሳይ ዘየለ ንዘንቲ እለት ክዝክሮ ክነብር እየ። እቶም ካብ ህይወቶም ሓደ ሲሶ ኸማን ዘየልዓሉሉ በዓል ማቴዎስ ማቹ፣ ኣማኑኤል ወዲ ኣስራት፣ ዳዊት፣ ከምኡ እውን ኣያታቶም በዓል ዳዊት ይስሐቅ፣ ስዩም ጸሃየ፣ ዩሱፍ ዓብደልቃድርን ካልኦት ድምፂ ውፁዕ ህዝቦም ዝኾኑ ጋዜጠኛታትን ሕጂ ኣብ ጎዳጉዲ ተደብዮም ወይ ተዳጒኖም ኣለዉ። ኣብዞም ዝሓለፉ 13 ዓመታት ወዲ ኣስራት ዓርከይ ክንደይ ግጥሚ ኾን ገጢሙ መሃለወ ዝብል ሕቶ ድቃስ ኸልኣኒ። ኣየወ ኣብ ንእስነቱ ካብቲ ዝፈትዎ ህዝቡን ስነ ጽሑፉን ፈልይዎ እዚ ጨካን ስርዓት ንወዲ ኣስራት። እወ ስለ ሓቂ ስለ ሓደራ ስውእ ኩሉ እንትንኦም ሂቦም እዮም። እቲ ንስለኡ ዝሓለፉሉ ህዝቢ ግና ሕጂ እውን ኣብ ራዕድን ኣብ ፍርሕን እዩ ዘሎ። ክሳብ ዛ ሎሚ ሰዓትን ዕለትን ሕነ ዝፈድየሎም ኣይረኸቡን። እታ ልሳን ተዓቢሳ ኣላ። ተዓቢሳ ግና ኣይክትነብርን እያ። ካብቲ ዘላቶ ጎዳጉዲ ፈንጢሳ ነቲ ዓጊትዋ ዘሎ ከውሒ መሬት ፈናቒላ ኣብ ዝቐረባ እዋን ክትወፅእ እያ። ልሳን እዞም ጀጋኑ ድማ ንሓንሳብን ንሓዋሩን ዘይትመውት ህያው ድምፂ ሓቂ ክትከውን እያ። ፈጣሪ ኣምላኽ ነቶም ብህይወት ዘየለኹም ኣብ መንግስተ ሰማያት ይቀበልኩም፣ ነቶም ብህይወት ዘለኹም ድማ መዋፅኦ ይፍጠረልኩም። ሰሎሙን ገብረ የሱስ፣ መስከረም 2014። ሓወይ ዶ ክብለካ መምህረይ፣ ዓርከይ ክብል ጠበቓይ ወገነይ፣ መተካታ ኣልቦ ኸሞት ኣደ፣ ኣብ ህይወተይ በዓል ዓብ ግደ፣ ኣብ ህይወተይ በዓል ዓብ ግደ። ላላላላላላላይ፣ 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 ላላይ፣ ቲቲ፣ ላላላላላላላይ፣ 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 ላላይ፣ ቲቲ፣ ተናፋቕ ዓርከይ፣ ኣብ ርሑቕ ኣብ ማዕዶ ከም ትዝክረካ ትዝክረኒ ዶ ዕላል ጸወታና ወትሩ ረኣየኒ ሕሉፍ ዘዘኪረ ሕንቕንቕ ብለኒ ተናፋቕ ዓርከይ ኣብ ርሑቕ ኣብ ማዕዶ ከም ትዝክረካ ትዝክረኒ ዶ ዕላል ጸወታና ወትሩ ረኣየኒ ሕሉፍ ዘዘኪረ ሕንቕንቕ ብለኒ። ኣብ ግዜ ንስነት ትኽንላለ ኣይመስለኒ ነይሩ ከም ዝንፈላለ ኣይመስለኒ ነይሩ ከም ዝንፈላለ ምፍልላይ ኮይኑ ግዜ ጠሊሙና ኣንፈቱ ስሒቱ ሙቕ ዕርክነትና ኣንፈቱ ስሒቱ ሙቕ ዕርክነትና ሓወይ ዶ ክብለካ መምህረይ ዓርከይ ክብል ጠበቓይ ወገነይ መተካታ ኣልቦ ኸሞት ኣደ ኣብ ህይወተይ በዓል ዓብ ግደ ኣብ ህይወተይ በዓል ዓብ ግደ። ወይ፣ ወይ፣ ኣኻይ፣ ወይ። መባልዕተይ ኔርካ መሳቲተይ መጻውተይ ኔርካ መዋዕልተይ ተፈሊኻ ምስ ከድካ ካብ ቅድመይ ኣይረኸብኩን ከማኻ ንልበይ ኣይቀሰነን ድሕሬኻ ህይወተይ ወገነይ ጉልበተይ ብርከይ ናፊቐ ዝፈትዎ ዓርከይ ወገነይ ጉልበተይ ብርከይ ናፊቐ ዝፈትዎ ዓርከይ ላላላላላላላይ ላላላላላላይ ክስቦ ኣጓዱ እንዳ ዓይባ ይሓሊፉ ንእስነት ሳላ ኣስመራ ዓባይ። እቲ ዒዳ ብገዛኹም ፋሲካ ብገዛና ኣብ ሓንቲ መኣዲ ክንቅረብ ከለና ከተማ ክንወርድ ክዳን ዓጻጺና ባህግና ኣይነበረን በዚ ክንዛዝሞ ጎደሎ እንድያ ኮይና እዛ ዓለም እዚኣ እሞ ጎደሎ እንድያ ኮይና እዛ ዓለም እዚኣ እሞ ሓወይ ዶ ክብለካ መምህረይ ዓርከይ ክብል ጠበቓይ ወገነይ መተካታ ኣልቦ ከም ሞት ኣደ ኣብ ህይወተይ በዓል ዓቢ ግደ ኣብ ህይወተይ በዓል ዓቢ ግደ። ወይ፣ ወይ፣ ኣኻይ፣ ወይ። ዘክሮባ ግዜ ንእስነትና ኣብ ሕሉፎት ክንሓድር ከለና ንእስነትና እንከይመነናዮ ጥዑም ሓሊፉ ጥዑም ከይበልናዮ ምፍልላይ መዓስ ገሚትናዮ። ወገነይ ጉልበተይ ብርከይ ናፊቐ ዝፈትዎ ዓርከይ ወገነይ ጉልበተይ ብርከይ ናፊቐ ዝፈትዎ ዓርከይ ላላላላላላላይ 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 ላላይ ዲዲ ላላላላላላላይ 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 ላላይ ዲዲ። እዛ ወርሒ መብጽዓን ጥልመትን ኣብ ሓደ ዝቖረነት፣ ጸላም ክራማታ ክትስዕር ባሩዳ ንሰማይ ገጻ ዝሓንበበት፣ ዋግዋግታ ትርኢታ ጸለግለግታ፣ ጣቓ ሽርሒ ምርሒ ሓፋስ ዕግታ። እዛ ወርሒ ናጽነት ለዋዊሳ ባርነት ዘኾለሰት፣ ቀያሕቲ ወሲዳ ብሞት ዝደበሰት፣ ልኩትኩት ዘበለት ጎደና ሓርነት፣ ከምዛ ባሕቲ ኢላ ምስ ክልተ ዘይተራጸመት፣ ክራማታ ኣሕሊፋ ህዱግዱግታ ዘይገደፈት፣ ብመስታ መዳፍዕ ክንደይ ህይወት ዘይቀዘፈት። ትስገር ሎምስ ድሕሪ ነሓሰ ጥቅምቲ ትስዓብ፣ ዓውደ ኣዋርሕ ይበላ ዓገብ፣ ማይ ኣልቦ ክራማታ ፍረ ዘይብሉ ዝዕንብብ። ብኪሮስ ዮውሃንስ። ክቡራት ሰማዕትና፣ ናይ ሎማዓንቲ መደብና ኣብዚ ዛዚምና ኣለና። ኣብ ቀጻሊ መደባትና ስጋብ ንራኸብ ደሓን ቀንዩ።